ሰላም ጥዕና ሃበልና ክቡራትን ክቡራንን ተመልከትና። እዚ ውድባት ፖለቲካ ህንፀኦምን ፕሮግራማቶምን ዘላለይሉ መደብ እዩ። ንሎሚ ድማ ዶክተር ኣረጋዊ በርሀ ኣቦ ወንበር ውድብ ትዴፓ ማለት እውን ዲሞክራሲያዊ ፓርቲ ትግራይ ሒዝናልኩም ቀሪብና ኣለና። ምስኦም ፃንሒት ክህልየና እዩ። ምሳና ፀኒሕኩም ሙሉእ ትሕዝቶና ንክትከታተሉ ክቡራት ተመልከትና እውን ዓዲመ ኣለኹ። ፈለማ እስኪ ዶክተር ንዝህልየና ፃንሒት ኣዝየ ዘመስግን። ብጣዕሚ ፅቡቕ፣ የቐንየለይ። ህንፃኹምን ፕሮግራማትኩምን እስኪ ንህዝቢ ኣላልዩልና። ምኽንያቱ ኸዚ ኣብ ድሮ መረፃ ኢና ንርከብ፣ ሓፈሻዊ መረፃ 2018 እሞ ንስኻትኩም እውን መሰረትኩም ኣብ ትግራይ ዝገበርኩም ውድብ ፖለቲካ ኢኹም። ስለዚ እቲ ህንፃ ፕሮግራማትኩምን ንህዝቢ ሒዝኩምዎ ዝቐረብኩም መማረፂ እንታይ እዩ ዝብል ብዙ ንጅምር። ነዚ ዕድል እዚ ምርካብ ዓብዪ ነገር እዩ። ንሕና ዲሞክራሲያዊ ፓርቲ ትግራይ ትዴፓ ንነዊሕ ግዜ ዝተቓለሰ ውድብ እዩ። ቅድም ክብል ትግራይ ዲሞክራሲያዊ ምትሕብባር ታንድ ብዝብል ኣብ ወፃኢ ኣብ ስደት እናሃለና ዝተመስረተ ውድብ እዩ። እዚ ውድብ እዙይ ብዙሕ ተመክሮ ዘለዎ እዩ። ናይ ወፃኢ ተመክሮታትን ናይ ውሽጢ ዓዲ ተመክሮታትን ኣቀናጅዩ ንህዝቢ ትግራይ ጥራሕ ዘይኮነ ንመላእ ኢትዮጵያ እውን ክጠቅም ዝኽእል ፕሮግራም ሒዙ እዩ መፂኡ። ካብ ስደት ምስ ኣተና ፕሮግራምና ንህዝቢ ኣፋሊጥና ኢና። ብፅሑፍን ብድምፅን ኣብ ዌብሳይትና እውን ብምልጣፍ ኣፋሊጥና ኢና። እቲ ፕሮግራምና ናይ ማሕበራዊ ዲሞክራሲ ወይ ከዓ ሶሻል ዲሞክራሲ ዝብል እዩ። ሶሻል ዲሞክራሲ ክንብል ከለና ንህዝቢ ጠመተ ዝገበረ፣ ንህዝቢ ትኹረት ዝገበረ ፓርቲ እዩ። ስለዚ ቀዳምነት ናይ ህዝቢ ረብሓታት፣ ኢኮኖሚያዊ ይኹን ፖለቲካዊ ይኹን ማሕበራዊ ይኹን ረብሓታት ክሕሉ ንዑ ቀዳምነት ሂቡ ዝቃለስ ውድብ እዩ። ከምቲ ትፈልጦ ህዝቢ ትግራይ እስካዕ ሕዚ መሰል ኣይረኸበን። ዝደልዮ ስርዓት ክምስርት፣ ዝደልዮ ተቋም ክፈጥር ዕድል ኣይረኸበን። ኩሉ ሻዕ ብዓብለልቲ ውድባት፣ ሕዚ ክንዛረብ ከለና ከዓ ዝሓለፉ 50 ዓመታት ኣይጠዓሞን። ኩሉ ሻዕ ስቓይ፣ ኩሉ ሻዕ መከራ፣ ኩሉ ሻዕ ደቅኻ ምስኣን፣ ኩሉ ሻዕ ሃብትኻ ምስኣን፣ ኩሉ ሻዕ ድኽነት፣ ስደት እዩ ኮይኑ። ስለዚ እዚ ሶሻል ዲሞክራሲ እንብሎ ንህዝቢ ሙሉእ መሰሉ ዘኽብር፣ ህዝቢ ዝውሰኖ ቀዳምነት ሂቡ ኣብ ተግባር ዘውዕል ፕሮግራም እዩ። ንዕኡ ዝድግፍ ውሽጣዊ ህንፃታት፣ ውሽጠ ዲሞክራሲ ኣብ ውሽጥና ብዲሞክራሲያዊ ስርዓት ካብ ኩሉ ዝቐሰምናዮ ተመክሮታት፣ ካብ ዓዲ ይኹን ካብ ወፃኢ ይኹን ዝቐሰምናዮ ዲሞክራሲያዊ ተመክሮታት፣ ህንፃታት ኣለና፣ ደንብታት ኣለና። በዚ መልክዕ እዚ ኢና ንምርጫ ንቐርብ ዘለና። ኣብቲ መሰረታዊ ነገር ሙሉእ ዲሞክራሲ ናይ ምሃብ እዩ እቲ ናህና ድልየትን ትሕዝቶን። ኩሉ መረፃታት በብደረጅኡ ብግልፅን ፍትሓዊ ብዝኾነ መንገድን ክካየድ ኢና እንመርፅ። ህዝቢ ዘድልዮ ተቋማት፣ ህዝባዊ ተቋማት በብመልክዑ ብስርሑ ይኹን ብፆትኡ ይኹን ብሃይማኖቱ ይኹን ብካልኦት ተወዲቡ፣ ሲቪል ማሕበራት ተወዲቡ ፅልዋ ክገብር ኣብቲ መንግስቲ እውን ዕድል ዝኸፍት እዩ። ስለዚ ከምዚኦም ዝበሉ ነገራት ሙሉእ ዲሞክራሲ ኣብ ምፍቃድ ንዕኡ ተግባራዊ ምግባርን ዓብዪ ትኹረት ንገብረሉ እዩ። ከም ውድባት ፖለቲካ ሓፈሻ መረፃ 2018 ዓመተ ምህረት ንምክያድ ዘለኩም ድልውነት እንታይ እዩ ዝመስል? ምድላዋትኩም ከመይ እዩ? ብምንታይ ከ ይግለፅ ንብል? እወ፣ ንሕና ንዳሎ ኢና ዘለና። ቅድም ኢልና ምናልባት ከም ጋዜጠኛታት ከም እትፈልጥዎ፣ እቲ ኣብ ትግራይ ዝነበረ ዓብላላይ መንግስቲ፣ ናይ ክልል መንግስቲ ማለት እዩ፣ ክንኣቱ ኣይከኣልናን ክብለካ ክእል። ብሕቡእ መንገዲ ብዙሓት ኣባላት ኣለውና፣ ኣፍሪና ኢና፣ ዝድግፉና ኣለዉ። ግን እዚ ብሕቡእ መንገዲ እዩ። ብሕቡእ ዝኾነሉ ምኽንያት ከዓኒ ስለ ዝኣስርዎም፣ ስለ ዝቐትልዎም፣ ስለ ዘሳድድዎም፣ ኣብ ከባቢኦም፣ ኣብ ቁሸቶም፣ ኣብ ጣብኦም፣ ኣብ ወረዳኦም ንኸይህልዉ፣ ንኸይንቀሳቐሱ ስለ ዝገብር እቲ መሪሕነት ናይ ህወሓት ካብታ እምነት ንሳ ህዝብን ህወሓትን ሓደ እዩ ዝብል እምነት ተበጊሱ፣ እዚ ሽግራት እዚ ስለ ዝፈጠረልና ብሙሉእ ልብና ኣብ ትግራይ ኣቲና ክንንቀሳቐስ ኣይከኣልናን። ይኹን እምበር ብሕቡእ ንንቀሳቐስ ኢና። ካብ ትግራይ ወፃኢ ከዓ ኣብ መላእ ኢትዮጵያ ዘለዉ ተጋሩ እናረኸብና ንውድብ ኢና፣ ንምልምል ኢና። ስለዚ እዞም ኩሎም ኣብ ትግራይ ዘለዉ ይኹኑ ካብ ትግራይ ወፃኢ ኣብ መላእ ኢትዮጵያ ዘለዉ ተጋሩ ተወዲቦም ካብ ናይ ትዴፓ መሪሕነት ክሳተፉ ዘእመንናዮም ብዙሓት ኣለዉ። ንዚኦም ሒዝና ከዓ ኣብ ምርጫ ክንወዳደር ኢና። ምናልባት ንህዝቢ ትግራይ መረፃ 2018 ዓመተ ምህረት ዝሓፈሻዊ መረፃ እዚ ንህዝቢ ትግራይ ብፍሉይ ሒዙሉ ዝመፅእ ረብሓ እንታይ ኢልና ንምውሳድ ንኽእል? ብቐዳምነት ፍትሓውን ዲሞክራሲያውን ነፃን ምርጫ ክካየድ ዶ ይኽእል ኣብ ትግራይ ዝብል ሕቶ ክንምልስ ይግበአና ይመስለኒ። በቲ ሕዚ ዝኒሄ ሃዋህው ናይ ጦርነት ሃዋህው እዩ ዝኒሄ ኣብ ትግራይ። ከምቲ እዚ ኩነታት እዚ እናሃለወ ፍትሓዊ ዝኾነ፣ ዲሞክራሲያዊ ዝኾነ፣ ነፃ ዝኾነ ምርጫ ንምክያድ ብጣዕሚ ከቢድ እዩ። ብርግፅ እቲ መንግስቲ፣ እቲ ፌደራል መንግስቲ ምርጫ ክነካይድ ኢና ዝብል ኣቋም ሒዙ ይንቀሳቐስ ኣሎ። ኣብቲ ብዘይካ ትግራይ ኣብቲ ካልእ ክልላት ናይ ኢትዮጵያ ዘሎ ኩነታት ርእዩ እዩ ምርጫ ክነካይድ ኢና ዝብል ዘሎ። ሕዚ ነቲ ናይ ትግራይ ኩነታት ግን ከመይ ገይሩ እዩ ዝሕዞ ክርድአና ኣይከኣለን። ብዙሕ ግዜ ምስ ምርጫ ቦርድ እውን ንካታዕ ኢና፣ ንደራደር ኢና። ኣብ ከምዚ ዓይነት ኩነታት እናሃለና ፍትሓውን ዲሞክራሲያውን ምርጫ ክነካይድ ዶ ንኽእል? ንህዝብና ብኣካል ተረኺብና፣ ከየለዓዓልና፣ ከየወደብና፣ ፍትሓዊ ዝኾነ መረፃ ዶ ክካየድ ይኽእል ዝብል ሕቶታት እናልዓልና ኣብ ክትዕን ኣብ ምይይጥን ኢና ንርከብ ዘለና። ስለዚ ንሕና ከም ትዴፓ መጠን ምርጫ ክካየድ፣ ነፃ ምርጫ ክካየድ፣ ህዝቢ ዝደለዮ ክመርፅ፣ ዝደለዮ መሪፁ ናብ ስልጣን ከብቅዕ ክንቃለስ ኢና። ድልየትና ንሱ እዩ። ዋላ ሕዚ እውን እቲ ኩነታት ተተመቻችዩ፣ ሎማዓንቲ እውን ኣቲና ክንንቀሳቐስ ድልየትና ዓብዪ እዩ፣ ፃዕርና ብዙሕ እዩ። ኮይኑ ግን እቲ ኩነታት ከምቲ ዝገለፅኩልካ ነፃን ፍትሓውን ዲሞክራሲያውን መረፃ ንምክያድ ዘኽእል ኮይኑ ኣይተረእየናን። እና ፍትሓዊ ንክኸውን፣ ዲሞክራሲያዊ ንክኸውን፣ ህዝቢ ትግራይ ብዘይ ዝኾነ፣ ብዘይ ምንም ተፅዕኖ፣ ብዘይ ምንም ፍርሒ ኣብ መድረኽ ወፂኡ ድላዩ ተዛሪቡ፣ ድላዩ ንክመርፅ ድልየትና እዩ። ንዚ ከዓ እናተቓለስና ኢና ዘለና። ማለት እዚ መረፃ እዚ ዕዉት መረፃ ፍትሓዊ ዲሞክራሲያዊ ኮይኑ ንክዛዘም ካብ መጀመሪኡ መረፃ ፍትሓውን ዲሞክራሲን ክበሃል ከሎ እቲ ከይዲ እውን እዩ። ከምቲ ዝበልካዮ ብነፃነት ሓሳብካ ምግላፅ፣ ብነፃነት ሰብ ምውዳብ፣ ብነፃነት ዝደለዮ ካርድ ወሲዱ ዝደለዮ ንክመርፅ ዕድል እውን ምፍጣር እቲ ከይዲ እዩ ዲሞክራሲያውን ፍትሓውን መረፃ ከብሎ ዝኽእል እሞ እዚ ንክህሊ ከም ውድብ ትዴፓ ወይ ድማ ከም ውድብ ዲሞክራሲያዊ ፓርቲ ትግራይ ዘለካ መልእኽቲ እንታይ እዩ? እቲ ዘለኒ መልእኽቲ ብብዙሕ መልክዕ ክንሪኦ ንኽእል ኢና። ሓደ ነቲ መንግስቲ እዩ። እቲ መንግስቲ፣ ሕዚ እቲ ገዛኢ ፓርቲ፣ ከም ካልኦት ፓርቲታት ይንቀሳቐስ እዩ ዘሎ፣ ኣበርቲዑ እዩ ዝንቀሳቐስ ዘሎ። ግን መንግስቲ ኣብ ድሕሪኡ ስለ ዘሎ ኩሉ ነገራት የሳልጠሉ እዩ ነቲ ፓርቲ፣ ነቲ ገዛኢ ፓርቲ ማለት እዩ። ስለዚ እቲ መንግስቲ ንተቃዋሚ ሓይልታት ከማና ዝበሉ እቲ ዝግባእ ሓገዝ ነቲ ገዛኢ ፓርቲ ዝወሃብ ዘሎ ሓገዝ ብግቡእ ከካፍል መልእኽቲ ከሕልፍ እደሊ ነቲ መንግስቲ ማለት እዩ። ካልኣይ ንህዝቢ ትግራይ ኣብ ትግራይ ይሃሉ ካብ ትግራይ ወፃኢ ይሃሉ፣ ብዙሕ ህዝቢ እዩ ዘሎ ካብ ትግራይ ወፃኢ። ካብ ትግራይ ምንባር ፀጊምዎ ወፂኡ ኣብ መላእ ኢትዮጵያ ተፈቲኑ ዝሰርሕ ዘሎ ህዝቢ ብዙሕ እዩ። ዓዱ እዩ፣ ሃገሩ እዩ፣ ግን ብዙሕ ከዓ ኣለዎ። ስለዚ ኣብ ዝሃለዎ ይሃሉ ኣብ ትግራይ ሰላም ንክህሉ፣ ፍትሒ ንክመፅእ፣ ህዝቢ ዝመረፆ ስርዓት ንክምስረት ክሳተፍ ከም ዘለዎ፣ ክቃለስ ከም ዘለዎ፣ ኣስተዋፅኦ ክገብር ከም ዘለዎ እዚ መልእኽቲ እዚ ከመሓላልፍ ደሊ። ሳልሳይ ንመንእሰይ ትግራይ፣ መንእሰይ ትግራይ ኣብ ውሽጢ ዓዲ፣ ኣብ ውሽጢ ትግራይ ይሃሉ፣ ካብ ትግራይ ወፃኢ ይሃሉ፣ እቲ መፃኢ ዕድል ናይቲ መንእሰይ ስለ ዝኾነ ብዕምቆት እቲ ሕዚ ዝኒናዮ ሕማቕ ኩነታት ናይ ሓሳብ ልዕልነት ንዘለዎ ውዳበ ፈጢሩ ወይ ምሳና ተሓባቢሩ ነዚ ናይ 2018 ዓመት ምህረት ናይ ምርጫ ዘመተ ዕዉት ንክገብር ክሳተፍ እላቦ። ክቡራን ክቡራትን ተመልከትና፣ ምስ ዶክተር ኣረጋዊ በርሀ ኣቦ ወንበር ትዴፓ ዲሞክራሲያዊ ፓርቲ ትግራይ ዝነበረና ፃንሒት እዚ እዩ ዝመስል ነይሩ። ምስ ካልኦት ውድባት ፖለቲካ እውን ብቐጻልነት ካብዚ እዋን እዚ ጀሚሩ ናባኻትኩም እናበልና ፃንሒት ክንቕጽል ኢና። ምሳና ጸኒሕኩም ስለ ዝተኸታተልኩምና ኣዚና ነመስግን። ፍስሃ መብራህቱ ነይረ።